نبات ميديا نبات ميديا نبات ميديا نبات ميديا نبات ميديا سلام تخاطرتي نبات ميديا كما يكنيهم كما يالغم نلما علت مبار كاب مينستري حبريتا نايرترا سزرجحه كاب تنقطات ودقت سرعات إثيوبيا زرستو بسلام رعدم استتصحفت صحف كم زلو نباهم كنبلوينا سناي مكتتال نسرعات هايل سلاسة درجن ويانن نبقحف تاريخ زدربيه نزحج زلو سرعاتون بزخف ملكع عبزي وصع عزقتي شميم وزلو كندرق حيناي ودقت عملنا حدا كفال حبرة السب قبل عليك على تثبتات إثيوبيا مرققات زعلامو وجناوي تحت هاجراوي بوليتيكايو حدا وجل سلطان بزح زل قوان ننفسو كم مريح حاجر زي كونه كوكيل قبيل قوي بهرو وإمنة جيرو مزقصرا نتم ناتي زبلو وجنات خلاقة السلطان جيرو نتم زوزحو كالوت مرقاص مچفلاقن كم قديتا يزوستو بزدما نتب معرنات زيغاتات فتح جزاءات حقي سبعوي كبرت زبهالو اب هيوت حدا حزبن هاجرن وسنتي انبابرتي رقحيتات تدهيقو بفلسفنا حيل سلطانو كوحسي زهقن زمناوي هاجر بزيغنتاو بوليتيكا امبر بكيدان قبيلاتات كونه بتحتي هاجراوي ناي عبللا بوليتيكا كهنت سخل ايكونن حزب حانت هاجر نحد حدو تخفافيلو كم زناقات مقبار نقزيو سلطان كوحسي قيلي خون امبر زلاغنت كهلو ايكيلن بزد ما يوم زحالفو سرعاتات إثيوبيا بعلم بزاقودو حاوي كفافالي بوليتيكا كامريروم ببترا نابقو حاف تاريخ كدربو يستعزبنا اتزغف اكن كاب سلطان موقاتهم زيكونه حادقتات اكاي بوليتيكوم نتركابي ولدو كبيد بدهو زقدف مقاليو بزيكات صبي بوليتيكا تنق ودقت غزاتي سرعاتات إثيوبيا كخون كابز صنحه وسنت رقاحيتات كال زعابيه زينات كا تكبت من بهاب بحلف دمان سمينا بحر غص كان مسفحفح حضر حماميو مسفحفحن زينات كا مغباتن بسلطن بوليتيكا زحسبن زركبن ايكونن انتاي دا عندران سنه مغوتن حيلن بزؤززو دحور بوليتيكا امبر بزد ماينا سنه مغوت حيلي كاندي عدكن امنتن غزاتي سرعاتات إثيوبيا كخون نعزب ازنا مسفحفح على مازي بتيكال وغن كمرعامي غوغوين صبيبن بوليتيكا اموني مرصويم زبي إثيوبيا كال عبي اجندا كم زلو امينو نزبيتاوي غدايات عشش كبللم بمحساب بفلاي اب اغا وطقوتم ديمديلم كراسن وينا تعذيبنا يقداس حيلن متلالن حقك عمقص تخولو كم زيبلو تاريخ عالمنا بحلف دما نايز حلف فرق زمن تاريخ إثيوبيا دغاغيمو مسكير ويو مغنياتو ابت فتحي زلاتو وغن صنعاتن حيال بدهون الله ثلاث سرعاتات إثيوبيا بزناي مسفحفح حلمي تدريقهم كون عدم سلطان من منواح عبلالي ايرترا زحقن ووراراتن تصابوتاتن بسعرت استدمدمه سنه مقت حيلي نفتحي كعمصص سلازي كاليو حاصي هايل سلاسه نتي عمنغو هاجرون ايرتران بوحسنت ودب حورات هاجرات ساعت وعل فدرشن بيدوانينو افريسو نيرترا بزي دليت حزبا بحيلي كغوبتا زغبرو فتنه نويحن دماو كيناتن اسعيبو اب ايرتران ايثيوبيان كبيت سبعون قطباون عنوتا ختيلو اموداتا علامو ايچبتن طراي زيكونه قندي طنقي ودقتو خينو نعوز تكاي وتحدراو بجله درغون نزغي غازي اريمو نقطاي ايرترا بوليتيكاو فتح حق ندزناديلو نهزبي إثيوبيا بدحور بوليتيكان زيلنا جغننت عندران فانتازيان ان الراساسنه بهابتن هيوتن هزبي إثيوبيا اكينات ايرترا تطالعو علامو كي وقعدما هاجرن هزبن لكيمو عمر سلطانو اختيمو وري إثيوبياوي دراسي بقالو غرما نتمكرون ايزون كلت سرعاتات دحر معزاب ابتا اوروماي زرستا مصحافو حدا عابي مخر لغيسو نيرو ابتا مصحاف اتي قندي قص بحري صغريدا ماكل هاجر ايلو زصوعا بخلنتنا اتوناون حصيتنا هالوتو همون قلبون مستا سميناويت كوخبيلو زقباطرلا فياميتات بحال كال هيوان تعازيرو اب موداتا نغلتيان كخسرن كلنا ننبب كل سبهك اب موداتا كل يسئن بزبل دمدامي حرق دما مراحتي إثيوبيا مسفح في حلمتاتهم تنق ودقوتهم مخانو تغنزيبهم
ልቦና ክገብርዩ እቲ ደራሲ ተማሕፂኑ ሕማቕ ታሪኻዊ ኣጋጣሚ ኮይኑ ድሕሪቲ ክልተ ፍሹል ተመኩሮታት ስርዓት ሃይለ ስላሰን ደርግን ድሕሪ ምኽሪ በዓሉ ግርማን መንበረ ስልጣን አዲስ አበባ ዝተክአ ጉጅለ ወያነ እውን ካልእ ናቱ ዝተፈልየን እምብዛ ዘገርምን ዘይክውንነታዊ ፖለቲካዊ ጥጅዕ ዓቂሩ ምምፁ እዩ ከም ውፅኢቱ መስዋዕቲ ውፅዕ ህዝቢ ትግራይን ካልኦት ህዝብታት ኢትዮጵያን ከምኡውን ዘይተቆጠበ ደገፍ ህዝቢ ኤርትራ ኣብ ዙፋን ሓቂሩ ስልጣነያ ደልዲለ ብክልተ እግሪ ረጊፀ ኣብ ዝበለሉ ግዜ ካብ እዋን ቃልሲ ኣትሒዙ ዓቂርዎ ዝመፀ ውጥን ምምስራት ሪፓብሊክ ትግራይ ንምስላጥ ካብ ልዕላዊ ግዝኣት ኤርትራ ገረ መሬትን ኣፍ ደገ ባሕርን ዝፅምብር ዘይሕጋዊ ናይ ባዕሉ ካርታ ስኢሉ ኣብ ባይታ ንምትግባሩ ብደባዊ ምስሕሓብ ኣሳቢቡ ኣብ ልዕሊ ኤርትራ ኩናት ኣዊጁ እቲ ካብ 1998 ክሳብ 2000 ዓመተ ምህረት ዝተኻየደ ዘይተዓደነ ሰብኣውን ንዋታውን ዕንወት ኣኸቲሉ ንዘባና ኣብ ከቢድ ቅልውላው ዝሸመመ መጠነ ሰፊሕ ኩናት ኤርትራን ኢትዮጵያን እምበኣር ንክልተ ዕላማታት ዝቐንዐ ነይሩ እቲ ቀዳማይ ዕላማ ነቲ ጉጅለ ንህዝቢ ኤርትራ ገሪፉን ኣንበርኪኹን ቅድሚኡ ዝነበሩ ስርዓታት ኢትዮጵያ ዘይተዓወትሉ ኣፍ ደገ ባሕሪ ናይ ምውሓስ ኣገዳሲ ዕማም ፈጺሙ ብዋጋ ህዝቢ ኤርትራ ኣብ ልዕሊ ካልኦት ህዝብታት ኢትዮጵያ ጎብለል ኮይኑ ብምውፃእ ዕምሪ ስልጣኑ ኣብ መንበረ ስልጣን አዲስ አበባ ንምንዋሕ ነይሩ እቲ ካልኣይን ቀንድን ናይ ርሑቕ ዕላምኡ ግን ምምስራታ ዓባይ ሪፓብሊክ ኮይኑ ብጉልበትን ሃብትን ህዝቢ ኢትዮጵያ ተጣሊዑ ዕየገዝኡ ኣጻፊፉ ንምጽናሕ እዩ እንተኾነ ኩሉ ኣይሰለጠን እኳ ደኣ ብኡ ዝኣተዎ ሰለሎ መንበረ ስልጣን አዲስ አበባ እውን ስኢንዎ እዚ ንሰለስቲኦም ተኸታተልቲ ስርዓታት ኢትዮጵያ ሃይለ ስላሴ ደርግን ወያነን ናብ ገደል ዝደርበየ ኩናት ኤርትራን ሕማም ባሕርን እምበኣር ዓብ ትምህርቲ ከቕስሞ ዝግባእ እዩ እንተኾነ ሕጂ እውን መራሕትን ልሂቃን ኢትዮጵያ ካብዚ ሕማም እዚ ዝተጋላገሉ ኣይመስሉን እቲ ጽቡቕ ነገር ግን ህዝቢ ኢትዮጵያ ዝሓለፈ ተመክሮ ጽቡቕ ገይሩ ምሂርዎ እዩ ኩናት ኤርትራ ሃብቲ ሃገርን ህይወት መንእስያትን ኢትዮጵያ ለኪሙ ጠንቂ ውጥቀት ክኸውን እምበር ካልእ ንህዝቢ ኢትዮጵያ ዝፈደዮ ረብሓ ስለ ዘይረኣየ ድሕሪ ደግም ኤርትራ ብዝብል ፕሮፓጋንዳ ክታለል ዘሎ ተኽእሎ ኣዝዩ ጸቢብ እዩ በዚ ድማዩ ዓመት መመላእታ ባሕር እናተባህለ ክልፍለፍ እንከሎ ህዝቢ ኢትዮጵያ ግድ እኳ ዘይገበረሉ ኣብ ርእሲ ዓሌታውን ፖለቲካውን ሕማም ምስፍሕፋሕን ጠንቂ ውጥቀት ተኸታተልቲ ስርዓታት ኢትዮጵያ ዝኾነ ካልእ ዓብ ረቓሒ እውን ኣሎ ዛንታ ገዛእቲ ስርዓታት ኢትዮጵያ ካብ ጉድለት ርእሰ ምትእምማን ዝብገስ ኣምልኾ ናይ ወፃኢ ሓይልታት እዩ ሃፀይ ሃይለ ስላሴ መጋበርያ ርእሰ ሓያል ኣሜሪካ ብምዃን ኣሜሪካ ኣብ መሬት ኤርትራ ወተሃደራዊ ማዓስከር ክትምስርት ኣፍቂዱ ካብ ምዕራባውያን ሃገራት ዘድሊ ፖለቲካውን ወተሃደራውን ደገፍ እናተገብረሉ ብሉፅ ኣገልጋሊ ምዃኑ ኣእሚኑ ጉንዖ ንምርካብ ኣብ ከም ኮርያን ኮንጎን ዝኣመሰለ ስርሒታት ህይወት ህዝብን እናሸጠ ስልጣኑ ከውሕስ ፈቲኑ ስርዓት ደርጊ እውን እንተኾነ ን17 ዓመታት ባላ ሕብረት ሶቪየት ተደጊፉ ተሳልዩ ኣብ መወዳእታ ግን እቲ ዝኣመንዎን ዝተመክሑልን ግዳማዊ ደገፍ መሰል ህዝቢ ንመዋእል ረጊፁ ስልጣን ናይ ክልቲኦም ስርዓታት ከውሕስ ኣይተኻእለን ጉጅለ ወያነ እውን እንተኾነ ካብ ፈለማ ኣትሒዙ ኣብ ገዛእ ነብሱ ምትእምማን ኣይነበሮን በዚ ድማ ኣብ ስልጣን ቅድሚ ምምፅኡ ጀሚሩ ብኣማለቲ ምስ ምምሕዳር ኣሜሪካ ተመሓዝዩ ንግዳማውያን ሓይልታት ከገልግል ቁርብነቱ ኣረጋጊጹ እዩ ኣብ መንበረ ስልጣን አዲስ አበባ ተኸይጡ ኣህዛብ ሓድሕድ ኣናቆይቶም ቀጻልነት ምዝመዛን ምግባትን ከውሕሱ ዝደልዩ ሓይልታት ዓለምና ከምዞም ኣብ ኢትዮጵያ ብተኸታታሊ ስልጣን ዝጨበጡ ብዘይካ ረብሓ ጉጅለኦም ረብሓ ህዝቢ ዘይዓጦም ስርዓታትን ፖለቲካዊ ጉጅለታትን ምስ ዝረኽቡ መጨፍለቕ መሰል ህዝብታት ዝኸውን ኩልንትናዊ ደገፋት ፖለቲካዊ ወተሃደራዊ ቁጠባዊ ክውሕዘሎም ጸገም የብሎምን ሃገራዊ ዕላማ ዘይብሉ ጉጅለ ኣብ ስልጣን ምዝድይብ ነቶም ዘስግእዎ ሓድሕድ ኣድናቆይቱ ከዳቕቕ ዝኽተሎ ፖለቲካ ኣብ ሕብረተሰባት ዘሎ ባህርያዊ ጋግ ምግፋሕ ንህዝብታት ሓድሕድ ምንኽኻስ እዩ እቶም መምሃራን ናይ ዲሞክራሲ ኢና ዝብሉ ብስም ዲሞክራሲ ፍልልያት ኣሳዊሮም ክብለፁ ዝደልዩ ገበቲ ሓይልታት ድማ ከምዚ ዓይነት ፖለቲካ ናበይ ከምርሕ ከም ዝኽእል ኣዳዕዲዖም እናፈለጡ ይድግፍዎን ከም ዘመናውን ስልጡንን ፖለቲካ ኣምሲሎም ይኸሓሕልዎን ኣገልጋሊና ዝብልዎ ጉጅለ ንፍትሓዊ ሕቶ ህዝብታት ብሓይሊ ብረት እናጨፍለቐ ሰላም ጎረባብቲ ሃገራት እናዘረገ ኣብ መንበረ ስልጣን ክቕፅለሎም ኩሉ ዓይነት ጉንዖን ጠበንጃን ከስንቕዎ ድሕር ኣይብሉን እንተኾነ ግዳማውያን ሓይልታት
كوتنو زصنحو بليونات دولارات ገንዘባውን مصوتان مليونات ቶናት እኽሊ ረድኤትን እናተዓንገለውን ስርዓታት ኢትዮጵያ ብርኮም ከጽንዑ ይከኣሉን አምልኾ ኣብ ገዳማውያን ሓይልታት ትካቦን ካብ ውጥቀት ያድሓኖምን ከሙጽኢቱ ዓሌታውን ፖለቲካውን ደገፍ ምዕራባውያን ህዝቢ ኢትዮጵያ ሙሉእ ዕድሚኡ ብውሕዳን ጉጅለታት መሰሉን ሰብኣዊ ክብሮትን ተረጊጹ ሰላምን ቅሳነትን ክረክብ ኣይከኣለን ተልእኾ ናይዞም ስርዓታት ኣብ ምርጋጽ መሰል ህዝብታት ኢትዮጵያ ከይተወሰነ ኣብ ምዝራቅ ሰላምን ምርግጋእን ዞባና ዝቐንዐ ብምንባሩውን ንግዳማውያን ሓይልታት ከገልግሉ ኣብ ከም ኤርትራን ሶማልን ብቐጥታዊ ወራር ኣብ ህዝብታት ኬንያን ሱዳንን ጅቡትን ብተበላላጺ ፖለቲካውን ቁጠባውን አጀንዳታትን በተኽታኺ ተግባራትን ኣብ ጉዳይ ጎረባብቲ ሃገራት ኢዶም እናመለሱ ንኢትዮጵያ ጎርቢ መሬት ቀርን ኣፍሪቃ ገይሮማ ጸኒሖምን ኣለውን ድሕሪ ዝኩሉ ተመክሮ ኣብ 2018 ኣብ ኢትዮጵያ ለውጢ መጺኡ ምስተባህለ ዝጸንሐ ኣካይዳ ብመሰረቱ ክቕየር ትጽቢት ለባማን ኢትዮጵያውያን ነይሩ ብግብሪ ዝተራእየ ግን ነቲ ዝሓለፈ ጉጉይ ተመክሮ ብዝኸፍአ መልክዕ ምድጋሚ ኮይኑ ከም ውጽኢቱ ድማ ሎሚ ኣብ ኢትዮጵያ ካብ ቅድም ብዝኸፍአ መልክዕ ኩናት ሓድሕድ ዓሌታዊ ግጭታት ብኩሉ ከባቢታት ተጓሃሂሩ ኢትዮጵያ ከም ሃገር ቀጻልነታ ኣብ ሓደጋ ኣትዩ ይርከብ እቲ ዘሎ ስርዓት ከዓ ስልጣኑ ከውሕስ ብስብል ዕላማ ኣብ መንጎ ኣህዛብ ዝኣጎደ ሓዊ ተገልቢጡ እናለብለቦ ዓሰር ዝሓለፉ ሰለስተ ስርዓታት ኢትዮጵያ ይስዕብ ኣሎ ድሒሩ ዝስዕብ ምዕባለታት እንታይ ከም ዝኸውን ምግማቱ ኣሸጋሪ ኮይኑ ግዜ ዝምልሶ እዩ ሰላም ኣርዓዶም نبات ميديا